እቲ ኤርትራዊ ኣብዚ ሃማን ጽቡቕ ነብር የለን። እቲ ምናልባት እቲ ሽግራት ናይ ኤርትራ ጠፊኡ፣ ካብቲ ሽግር ናይ ኤርትራ ወፂና ኣለና። ኣነ ኣብዚ ተወሊደ ዓብየ፣ ንስኹም ሃን ኣብዚ መፂኹም፣ መዓት ሽግር ሕሊፍኩም ናብዚ መፂኹም፣ ንዓይ ዝርዳእኒ፣ ኣነ ሃብኡ ወላ ሓንቲ የጸላእኩምን እየ፣ ንዓይ ርዳእኒ። ስምታይ ሰብ ሃገር ገዲፉ ወፅእ ሽግር ኣሎ ተይኑ ግድን ክወፅእ ኣለካ። ግን ናብዚ መፂኻ ሕጂ እንታይ ምግባር እዩ? ስልካ ግዜኻ ምጥፋእ፣ ኣብ መስተ ምትራፍ፣ ኣብ ዘይድለካ ወልፍታት ምእታው፣ ከምኡ ኢልካ እቲ ግዜኻ ክሕልፎ ደሊ ኣብዚ ስደት ወይ ኣለካ ብሓቂ ሓልሚ ነታ ናትካ ሃገር ክመሓየሻ እቲ ሲትዌሽን ንዑ ክመሓየሾ ተደሊኻ ክውደብ ኣለካ፣ ክጥርነፍ ኣለካ፣ ኣብ ሓደ ሓይሊ ክኣቱ ኣለካ። ግን ኣይናይ ሓይሊ ምስ መን ክውደብ ክፈልጥ ኣለካ። ሕጂ ሪእዎ ኣለኹም ኣብዚ ደንበ ፍትሒ ብዙሕ ውድባት ፍጠር ኣሎ። ኣለዋ ብርቱዓት፣ ኣለዋ ብርቱዓት ዘይኮና፣ ኣለዋ ፍሉጣት፣ ኣለዋ ፍሉጣት ዘይኮና። ስንታይን ብርቱዓት ስንታይን ፍሉጣት ከዓ ክፈልጥ ኣለኩም። ብዙሕ ሰብ ካብ ሓደ ኣውረጃ ንሓንቲ ውድብ ድግፋ ተኮይኑ፣ ስለሳ ካብ ሓደ ኣውረጃ ዝኾነት ናይ ግድን ሃና ብዙሕ ሰብ ክበጽሕ እያ። ተረዲእኩም? ኣውረጃዊ ብውድብ ተኮይና ኩሉ ካብቲ ኣውረጃ ኣብኡ ክኣቱ እዩ። ኩሉ ሆነን ግን እቲ መብዛሕትኡ እዩ። ግን እሱ እዩ ንዓና ድሌና ዘሎ። እሱ እዩ ንዓና ፍትሒ የምጻልና። ኣነ ይሓስብኒ ስምታይ ብኣውረጃ ኮንካን ፍትሒ ከምጽእ፣ ብሓሳብ ኣብ ፍትሒ የምጽእ። እንታይ እቲ ሓሳብ ንዓና ፍትሒ የምጻልና? ሕግን ፍትሕን። እቲ ዕላማ ክኸውን ኣለዎ ሕግን ፍትሕን። ሕግን ፍትሕን ግን ከመይ ጌርካ ሕግን ፍትሕን ከምጽእ? ርዳእኩም ኣሎ ኣሕዋተይ? ሕግን ፍትሕን ብኣውረጃ ሆነ ንመጽእ፣ ብዓሌት ሆነ ንመጽእ፣ ብሃይማኖት ሆነ ንመጽእ። ሕግን ፍትሕን ብሓደ ዕላማ፣ ነዛ ዕላማ ከዓ ብልዕሊ ኩሉ ተጌርካያ። በቃ ጽላል ተኾይና እዛ ዕላማ እሳ ንበይና እያ ካውንት ገብር። ሕጂ እዚ ሕግን ፍትሕን ግን ብናተይ ርእይቶ ኣብ ብዙሕ ውድባት ሪኦ ዘለና እቲ ቀንዲ ዕላማ ሆነን ብድሕሪኡ ከዓ ካልእ ዕላማ ኣሎ። ናይዚኣ ውድብ ናታ ዕላማ። ሕጂ እሱ እቲ ጸገም ከዓ ስምታይ እቲ ብዙሕ ሰብ ኣብዚ ውድባት ጥርነፍ ዘየሎ። ተረዲእኩም? እሱ ኣብኡ ጥራሕ ኣብቲ ውድብ ጥርነፍ ኣሎ ካብቲ ኣውረጃ ተኮይኑ ወይ ሓደ ሜምበር ተኮይኑ ካብዚ ሓሳብ፣ እቲ ናቶም ሓሳብ ማለት። ስለዚ ኣብዚ መጺኹም ናትኩም ሓሳብ ግለጹ። ኣነ እንታይ ገብር ደልየ ኣለኹ? ሓደ ሓድሽ ምንቅስቃስ ክጅምር፣ ሓደ ሓድሽ ውድብ ኣይኮነን ምንቅስቃስ ንበሎ፣ ሓደ ሙቭመንት። ተረዲእኩም? ሓደ ሙቭመንት። ቀደም ኣብቲ ኣሜሪካ እቶም ጸለማት ክርገጽ ነይሮም። ናብቲ ናይ ሎማዓንቲ መደብ ንመለስ፣ እዚ ሰብኣይ ተቐተለ። ሕጂ እሶም ኩሉ ሳዕ ርገጽ ነይሮም እቶም ጸለማት። ሽዑ ርገጽ ኣለዉ ነይሮም መራሕቲ ናይ ጸለማት ጀሚሮሞ እቲ ቃልሲ ኣንጻር እቲ ጻዕዳ፣ ኣንጻር እቲ ጸላኢ ማለት። ሕጂ በቲ ሓደ ገጽ ማርቲን ሉተር ኪንግ ነይሩ። ማርቲን ሉተር ኪንግ ሓደ ምሁር ናይ መራሒ ሃይማኖት ነይሩ። በቲ ሓደ ገጽ ከዓ መልከም ኤክስ ነይሩ። መልከም ኤክስ ከዓ እንታይ እዩ? ሓደ ክሪሚናል ነይሩ። ሽዑ ብድሕሪኡ ኣብቲ እስር ቤት ተማሂሩ ብዙሕ መጽሓፍቲ ኣንቢቡ ናብቲ ቅኑዕ መገዲ ተመሊሱ ናብ ደገ ወፂኡ ናብ ውድብ ተጠርኒፉ። ሕጂ እሱ ናብ ሓደ ውድብ እዩ ተጠርኒፉ መልከም ኤክስ። ኣብቲ ውድብ ምስ ተጠርነፈ እንታይ ገይሩ? እሱ ኣብቲ ውድብ ተጠርኒፉ ጀሚሩ ጎስጋስ ክገብር ነታ ውድብ ማለት። ነታ ውድብ ጎስጋስ እናገበረ መዓት ሰብ እዩ ኣምፂኡ። ሰምታይ እሱ ንባዕሉ ስማርት ነይሩ፣ ብዙሕ ፍልጠት ነይርዎ፣ ብዙሕ መፅሓፍቲ ኣንቢቡ፣ ንባዕሉ ከዓ ስለ ተኣሰረ፣ ስለ ንባዕሉ ካብ ፅርግያ መፅእ ዝነበረ እቲ ሰብ ንዑ ኣምኖ ነይሩ፣ ኣውቴንቲክ ነይሩ እቲ ሰብኣይ። ሕጂ ነዛ ውድብ ብዙሕ ለውጢ ኣምፂኡላ። መዓት ኣሽሓት ሰዓብቲ ኣምፂኡላ መልከም ኤክስ ነታ ውድብ። እንታይ ሽማ ነይሩ? ኔሽን ኦፍ ኢስላም። ኣብኡ ሃማን መሃመድ ኣሊ እቲ ቦክሰር ካሽየስ ክለይ ተዘኪርኩሞ መሃመድ ኣሊ፣ እሱ ሃማን ኣብኣ ተጠርኒፉ ነይሩ ኣብታ ውድብ። እሳ ንምንታይ ነይራ? ነቶም ጸለማት ናቶም መሰል ቃለስ ነይራ። ነቲ ሕግታት ናይቲ ጸሊም፣ እቲ ጸሊም ክምዕብል፣ ኣንጻር እቲ መርገጺ ክትጽዕር ክሰርሕ ንዑ እያ ተፈጢራ። ግን እሳ ቤስድ ነይራ ኣብቲ ኣስላም ሃይማኖት፣ ኔሽን ኦፍ ኢስላም ሹማ ነይሩ። ተረዲእኩም? ሕጂ መልከም ኤክስ ናብኡ ኣትዩ። ስምታይ ኣብቲ እስር ቤት ሃሎ እሶም ንዑ ረኪሩ ወሲዶሞ ነይሮም ኣብቲ ማእሰርቲ ውሽጢ። ሕጂ ናብኡ ኣትዩ ኣሚንዎም። በቃ እቲ ናቶም ማኒፌስቶ ኣንቢቡ ኣሚኑ ኣብኡ ኣትዩ። ናብኡ ምስ ኣተወ በቲ ናቱ ስማርትነስ በቲ ናቱ ካሪስማ ገይሩ መዓት ሰዓብቲ ኣምፂሎም። ነታ ውድብ ዓቢ ገይርዋ። በዓል መሓመድ ኣሊ ሃማን እሱ እዩ ከይዱ ምስኦም ዛረብ ነይሩ። ዳርጋ መምህር ኮይኑ ነታ ውድብ። ሕጂ ኣብኡ ብዙሕ ኣሽሓት ምስ ኣከበ ሰብ እታ ውድብ እንታይ ጀሚራ? እቲ ምርሕነት ናይቲ ውድብ ክጋገ ጀሚሩ። ተረዲኩም? ኣንጻር እቲ ውሽጢ ዘሎ ሰዓብቲ ክሰርሕ ጀሚሩ። ንናቱ ረብሓ፣ ነቲ ናቱ ውልቀ ረብሓ ክሰርሕ ጀሚሩ። ሽዑ መልከም ኤክስ ንባዕሉ እዚ ሰብኣይ ንዖም ክንደይ ጽዒሩሎም፣ ናብ ላዕሊ ኣምጺሕዎም፣ ክንደይ ኣሽሓት ሰብ ኣምጺኡሎም፣ ያ፣ እንታይ ኮይኑ? ንባዕሉ ኣብ ሕማቕ መብራህቲ ኣትዩ፣ ኣብ ጸልማት እትዮሞ። ስምታይ እሶም ኢሎም እሱ ምዝያ ሕማቕ ውድብ ይሰርሕ ዘሎ። ተረዲኩም? ኣብ ዘይድልዮ ነገር ኣትዩ። ስምታይ እቲ ምርሕነት ናይታ ውድብ እዩ ተጋግዩ። እሱ ጌጋ የነበረየን። ግን እሱ ንባዕሉ ኣብቲ ምርሕነት ስለ በጺሑ ንላዕሊ ደረጃ ሒዙ ነይሩ። ምሱ ተላጊቡ። እቲ ጌጋታት ናቶም ናብኡ ልገብ ነይሩ። ከምኡ ኢሉ እሱ ምስኦም ኣብ ባእሲ ኣትዩ። ሽዑ ካብኡ ወፅዩ። እሱ ንባዕሉ ንዖም ሰሪሕዎም ክንዲ ገለ ገይርዎም ወፅዩ። ሕጂ ምስ ወፀ በይኑ ተሪፍ፣ እሶም ንዑ ሓገዞሞን ክቀትልዎ ደልዮም ነይሮም ሃማን ንመልከም ኤክስ። ተረዲኩም? ካብኡ ንድሕሪት በይኑ ነይሩ። ሽዑ እሱ ጀሚሩ ነታ ዓለም ክርዳእ ኣንጻር ጻዕዱ ሃማን እዚ ጽልኢ ገሪፍዎ ናብቶም ጻዕዱ ቀሪቡ ኣብቲ ሜካ በጺሑ ጸሎት ገይሩ ተማሂሩ ምስ ጻዕዱ ብሓንሳብ ጸሎት ገይሩ ተመሊሱ። ሽዑ ተረዲእዎ ንዑ እቲ ጌጋታት እሱ ስምታይ ኣብኡ ኣትዩ ንበይኑ ሃማን ብናጽነት ካልእ ደረጃ ክበጽሕ ምክኣል። ሕጂ እቲ ሰብ ንዑ ስምታይ ይፈትዎ ስለ ካብቲ ናቱ ጌጋ ተማሂሩ ብጌጋ ናብታ ውድብ ኣትዩ ናታ ጌጋ መርገጺ ወሲዱ ሓጊዝዎም ስለ ብልቢ እሱ ሰሪሑ። ግን እታ ውድብ ቅንዕቲ ኣይነበረትን። ናታ ውልቃዊ ሓሳብ ነይርዋ እታ ውድብ። እሱ እዩ እቲ ጸገም ኣብዚ ውድባት ኣነ ሪኦ ዘለኹ። ኣብቲ ውድብ ኣቲኻ ነታ ውድብ ጽዕር ተኮይንካ ግን ብድሕሪ እታ ውድብ ናታ ናይ በይና ሓሳብ ኣለዋ ተኮይና ሓደ መዓልትኻ ክትዓስ ኢኻ ከም መልከም ኤክስ። እሱ ኣነ ደልዮ ኣለኹም። ስለዚ እንታይ ዋጻእካ ንባዕልኻ ውድብ ክፈጥር ወይ ምንቅስቃስ ክፈጥር። ሕጂ ኣነ ናብኡ እየ ከይድ ዘለኹ። ውድብ እንኩን ፈጥር ደልዮ ዘለኹ ምንቅስቃስ። ኣብዚ ምንቅስቃስ እንታይ እዩ ድሌና? ኣብዚ ምንቅስቃስ ንዓና እንታይ ድሌና? ንሕና ሓደ ምንቅስቃስ ክኸውን ኣለና። ቢዝነስ ኦፕሽንስ ፈጥር ነቲ መንእሰይ። እቲ መንእሰይ ማለት ኣብቲ ጽርግያ ዘሎ ወይ ኣብ መስተ፣ ኣብ ወልፍታት፣ ኣብ ቁማር፣ ኣብ ከምዚ ተጠርኒፉ ዘሎ መንእሰይ ዕድል ክህቦ፣ ኣብ ስራሕ ክኣቱ፣ ኣብ ምዕባለ ኣቱ። ንዑ ሚቲ ንሕና ክገብር ስራሕ ክህልወና ኣለዎ። ካምፕኒ ክፈጥር ኣለና። ኣፕሊኬሽንስ ክፍጠር ኣለዎ። ኦፖርቹኒቲስ ክፍጠር ኣለዎ ብሓጺሩ። ተረዲእኩም? እሱ ክገብሮ ቀሊል እዩ። ሰብ እዩ ጥራሕ የድልየካ ነቲ መበገሶ። 10 ተጀሚሮም ሃማን ወላ ሓንቲ 10 ሰባት ብሓንሳብ ተጀሚሮማ ነዛ ነገር፣ ነዚ ሙቭመንት፣ ነዚ ምንቅስቃስ ቀልጢፋ እያ ቮቅል፣ ቀልጢፋ እያ ዓቢ። ተረዲእኩም? ሕጂ እዞም 10 ኦልሬዲ ተኣኪብና ኣለና። ኣነ ብዙሓት ይፈልጦም ከምዚ ዓይነት ኣካይዳ ዝደልዩ፣ ያ ክውደብ ዘይደልዩ ግን ገለ ክገብሩ ደልዩ። ሕጂ ኣነ ንዕምሎም ኣለኹ፣ እዚ ንዓና ዋጻና ጽዕር ክቃለስ፣ ሃ ገንዘብ ክሕዝ፣ ክምዕብል፣ ፋይናንሽል ፓወር ክፈጥር። ተረዲእኩም? እሱ እዩ እቲ ቀንዲ ሕጂ መጽእ ዘሎ መርገጺ ናተይ። ሃ ብኡ ኢንፎርሜሽን ክበኩም እየ፣ ክክፈት እዩ ገለ። እሞ ትሉም ትዩም ኔጋሲ እንታይ እቲ ናትካ ውድብ? እቲ ናትካ እንታይ ሽሙ ከፊትካ ንዳወል ንገረኒ፣ ንዓይ ኣዛረበኒ። እንታይ እቲ ናትካ ውድብ? ኣነ ይፈልጦን እየ። ብሩኽ መጻኢ ሃውራ እንታይ እዚ ዕምባባ ኣብኡ ዘሎ? እቲ ናትካ ቪድዮ ክፈቶ፣ ሽዑ ከፊትካ ኣነ ክድውለልካ እየ። መጺኻ ትዛረበኒ ንዓይ። ስምታይ ኣነ እቲ ናትኩም ማኒፌስቶ ብዙሕ ኣይፈልጦን እየ። ስምረት፣ ኦኬ፣ ስምረት፣ ስምረት ሰሚዐልኩም ኣለኹ። እሞ ክፈቶ እቲ ናትካ ቪድዮ ትደሊኻ ሽዑ ንዛረብ። ስምታይ ስምረት ተዳዊለ ነይረ ምስ ኣባላት ስምረት፣ ግን I don't know። እሞ ኣሕዋተይ፣ መን ኣብዚ ንሀለ፣ መን ሽሙ መብሪ ተወልደ፣ ናትካ ቪድዮ ክፈቶ ክድውለልካ ምእቲ። Well, I am on bed now, but you can call me. ያ ትዩም፣ እቲ ጸገም እንታይ፣ ኣነ ክድውል ኣይክእልን እየ። ካልኣይ ህንዲ ከድልየኒ ምእቲ ክድውለልካ። እዚ እቲ ጸገም። ተረዲኡካ? ኣነ በዚ ጥራሕ ብቪድዮ ክድውል ክእል። ካልኣይ ህንዲ የምጻኹም። ካልኣይ ህንዲ ተምጽእ፣ በታ ካልኣይ ህንዲ ክድውለልኩም ክእል እየ ብመሰንጀር ማለት። ግን ሕጂ ጥራሕ በዚ ቪድዮ ይሰርሕ። ሕጂ መን ቪድዮ ክዛረብ ደሊ፣ እሱ ዕድል ረክብ ክእል። እቶም ብቴሌፎን ከቢድ እዩ። ይሰርሕኒ ማለት። ተረዲኡካ? ጥዩም ነጋሲ። ሎማዓንቲ ሃማን ቁሩብ ደሂምና ኣለና ከምዚ እንድዒ። ኦኬ፣ ንሕዋተይ፣ ከምኡ ተኮይኑ፣ ወላ ሓደ ብቪድዮ ዛረበ የደሊ እንተኮይኑ፣ ክዓጽዋ ኣለኒ ነቲ እንታይ ሽሙ ቪድዮ ናይ ሎማዓንቲ። ጽባሕ ምናልባት ክመጽእ ሓደ ሕጂ መጺኡ ኣሎ፣ እስኪ ክፍትን ኢና። ከመና ደሃምና ኣይደለና፣ ግን ክፍትን እስኪ ተመጺኡ ዝሓውና። ኦኬ፣ እዚ ጉዳይ። ኣብሪሞ። መን ክብል? መርሓባ። መርሓባ። ሰላም ነው? ሰላም እዩ። ከመይ ጥዕና? ደሓን፣ ኩሉ ሕራይ ኣሎ። ቁሩብ ደሂምና ሎማዓንቲ። ኦኬ። ድምፂ ዳብል ሰላም እዩ፣ ኣምላኽ ይመስገን። ኦኬ፣ እንታይ እያ ዘለታ ክሳይ እሞ ዓንተ ወይ እኮ ኣትየ ነይረ፣ ምናልባት ደጊምካ ስለ ዝወጻኻ ኢኻ ብዙሕ ክሳይ ጌና እምበር። ኣነ እወ፣ እታ ቀንዲ ሓሳብ እንታይ ነይራ፣ እዚ ሰብኣይ ዝሞተ ተሂልካ እስኪ ኣጽፍሐ። ይድገመልካ። ኦኬ። ወደ ሄድሴት ግበር። ኦኬ፣ ሕጂ ከመይ ኣሎ? ሕጂ ናቲ ድምፂ ሰምዑ ኣለዉ፣ ሳቱ። እዚ ነቶም ሰምዑ ዘለዉ ናይ እዝኒ ኣለካ፣ እዝኒ ኣእትዎ። ኤርፎን የለ፣ ኣብ ጥቓይ የብለይን ዘሎ። ደቂስካ ጸኒሕካ። ያ። ኣነ ኣማን ድምፂ ጽቡቕ የለን ድምፀይ፣ ይስማዕ ኣለን? ናትካ ድምፂ ጽቡቕ ይስማዕ ዘሎ። እቲ ናተይ ድምፀይ ግን ካብቲ ናትካ ደጊሙ መጽእ ኣሎ። ዳብል። ኤሾ። መቓልሕ ገይሩ? እወ። እዚ ሰምዑ ዘሎ ዳብል ሰምዑ ኣሎ ኩሉ። ተረዲኡካ? በቃ እሞ ደሓን ካሊእ ግዜ ምናልባት ኣብታ ናትካ ኣርእስቲ ንእሽተይ ኣብቲ ዓዲ ዝያዳ እውን ስለ ዘለኹ እየ ቁሩብ ሕጂ ምስ ናትና፣ ምስ ናይ ኤርትራውያን፣ ምስ ኣብዚ ኣብ ኣሜሪካ ኣጋጢሙን ይህለ ነገራት ሲ ምስ ከም ኤርትራውያን ድማ ንሕናስ ከመይ እንታይ እንተገበርና ይሓይሽ ወይ ድማ ምስኡ ምስቲ እቲ ሓሳብ ኣብኡ ዘለኒ ኣረዳድኣስ ቁሩብ ኣዛሚደ እየ ክሳይ ርእይቶይ ክብ ደልየ ነይረ እሞ ደሓን ንቐጻሊ ክሳይ ይገብር እየ ምናልባት እንድሕር ድምፂ። ተደሊኻ ተዛረብ፣ ንስኻ ኣነ ይዛረብኒ፣ ንስኻ ጥራሕ ተዛረብ። ተረዲኡካ ኣሎ፣ እሱ እቲ ሓሳብ። ሕጂ ንስኻ ናትካ ሓሳብ ግለጽ፣ ኣነ ሃሱ ኢለ ዝሰምዓካ እየ። ኦኬ። ሕራይ እሞ በቃ ምናልባት እስኪ ኣቐዲምና ክሳይ ክገብር እሞ ዓንተ ወይ ሕጅስ ብዙሕ ሰብ እዩ ክሳይ ነይሩ እኳ ኣትዩ ነይሩ፣ ግን ደጊምካ ወፂኻ ስለ ዝኣተኻ ሕጂ ርኢኻ ውሑድ ቁፅሪ እኒሄለ እቲ ክትዛረቦ ደሊኻ ዘለኻ ወይ ድማ እቲ ክንዛረቦ ደሊና ዘለናስ ብዙሕ ሰብ ክሰምዖ ክኽእል ኣለዎ። ሕጂ ንቐፃሊ ክትኣቱ ከለኻ ኣብርሂሞ ተዳሊኻ እኹል ምድላዋት ክትገብር ኣለካ። ሕጂ ሰባት ክሰምዕዎ ኣለዎም፣ እቲ ናትካ ቮይስ፣ እቲ ክትብሎ ደሊኻ ዘለኻ ብዙሕ ሰብ ክሰምዖ ክኽእል ኣለዎ። ብቐጥታ እቲ ሰውነትካ፣ እቲ ናትካ ቃል ካብ ሼር ክሳይ ገይሮም ካብ ዝሰምዕዎ መጀመርያ ኩሉ ነገራት ክንበብ ክኽእል ኣለዎ፣ ሰብ ክሰምዓካ ክኽእል ኣለዎ። ስለዚ ምድላዋት ክትገብር ኣለካ ቀዲምካ፣ እኹል ዝኾነ ምድላዋት። ሕራይ። ካልእ ከምቲ ክትብሎ ዝጸናሕካ ምናልባት ኣነ ሕጂ ኣብቲ ከተማ እየ ዘለኹ ብኣካል፣ ኣብ ኣሜሪካ ድማ እየ ዝነብር። ብኣካል ኣብቲ ከተማ ኣለኹ። ናይ ብሓቂ እቲ ዝሓለፈ እቲ ኣብዚ ቅንያት ኣጋጢሙ እኒሄለ ኣብዚ ልዕሊ እቲ ጸሊም ኣሜሪካዊ ናይ ብሓቂ ኣሰካፍን ኣሰቃቕን ነገር እዩ። ብሓቂ ጭካነ ዝተመልኦ ማለት እዩ። ብጣዕሚ ክትሓስቦ ከለኻ ቅድሚ ትንፋሱ ምሕላፉ ንሱ ዝዛረቦ ዝነበረ ቃላት ሕጂ ክንደግሞሲ ንሱ ዝብሎ ዝነበረ ቃላት፣ ኣሚን፣ ትንፋስ ይሓፅሮ ምንባሩ ብተደጋጋሚ ይነግሮም ነይሩ። ካልእ ናይ ወላዲቱ ማማ ማማ ዝብል ቃላት እውን የውፅእ ነይሩ። ናይ ብሓቂ ምሕረት ክግበረሉ፣ ትንፋሱ ክሳይ ክግበረሉስ ብዙሕ ይሓትት ነይሩ ንሱ። ተረዲእካ? ሕጂ እዚ ኩነታት እዚ ምስ ናትና ምስ ኤርትራውያን፣ ንሕና ከም ኤርትራውያን ኣብ ዓድና ኸ ከምኡ ዓይነት ህይወት ዘሕለፉ ወይ ድማ ዘሕልፉ ዘለውስ የለውን ድዮም? ንምንታይ ከ ስቕ ኢልና ንሪኦ ኣለና? ገለገለ ዝብል ዓይነት ኣረዳድኣ ክህልወካ ክእል እዩ ብሰዓት እዚ። ግን ንሕና ስቕ ንብል የለናን ኣብሪሂሙ ሓወይ። ምናልባት ጥርናፈ ስለ ዘይብልና፣ ኣካቢ ስለ ዘይብልና፣ ጓሳ ስለ ዘይብልና ደኣ እዩ እቲ ዋና ነገር ክንበፅሖ ዘይንኽእል ዘለና፣ እቲ መፍትሒ ክመፅእ ዘይክእል ዘሎ እምበር፣ ብተፈላለየ መልክዕ ህዝብና እቲ ኣብ ዓድና ዘሎ ሽግር፣ እቲ ኣብ ዓድና ዝወርድ ዘሎ መከራ ይገልፆ ኣሎ እዩ፣ ይነግር ኣሎ እዩ። ግን ናትና እንታይ ይኾን ኣሎ ብሰዓት እዚ? ልክዕ ከምዚ ጎልኪፐር ዘይብሉ ጌም ኣምን ቲም ከምኡ ኮነና ኣሎ። ሓላው ልዳት እንድሕር ዘይብላ ሓንቲ ጋንታሲ ዋላ ሓንቲ ከተድምዕ ኣይትኽእልን እያ። ተኸላኻሊ ናይ ጎልኪፐር እንድሕር ዘየሉ። ሕጂ ናትና ናይ ኤርትራውያን ከዓ ከምኡ ዝኸውን ዘሎ። ሓደ ጥርኑፍ፣ ሓደ ዓይነት ሓሳብ ሒዙ ከበግስ ዝኽእል ነገር እዩ ዝሰኣን ዘሎ። ስለዚ ኣብ ዓድና ብዙሕ መከራ፣ ብዙሕ ሽግር፣ ብዙሕ ይመውት ከም ዘሎ፣ ብዙሕ ይእሰር ከም ዘሎ ሎሚ ነፍሲ ወከፍ ዜጋ ዝፈልጦ ዘሎ፣ ዝርድኦን ዘሎ ሓቅታት እዩ። ስለዚ እታ ዋና ነገር ክትከውን ዘለዋ ንዓና ዝጥርንፍ እዩ ዝሰኣን ዘሎ፣ ፋሕ ዘብል በዚሑ። ተረዲእካ ኣሎ? ስለዚ እቲ ዓይነት ሽግራት ኣሎ፣ ይወርድ ኣሎ እዩ። ክሳብ ሕጂ ነዊሕ ዓመታት ኣብ እስር ቤት ዘለዉ ኣለዉ። ንነዊሕ ዓመታት ኣብ እስር ቤት ኮይኖም ህይወቶም ዝሓለፉ ከም ንቡር ሬስኦም ዘይተቐብሩ ኣለዉ። ኣብዚ ኣብ ደገ ከማን ህይወቶም ሓሊፉ፣ ትንፋሶም ሓሊፋ ሬስኦም ንዓዲ ሓመድ ንኸይለብሱ ዝተኸልከሉ ኣለዉ። ተመልከት፣ እዚ ሲ እምነትና ዘየፍቅዶ እዩ። ሪኢኻ፣ ኣብ ዓድና ግን ሓደ ምስ ተፈጥሮ፣ ኣንጻር ተፈጥሮ ዝኾነ ስርዓት ስለ ዘሎ ሪኢኻ፣ እዚ ንቡር ተኸሊኡ ሕብረተሰብና። ስለዚ ከይሕዞም ነዞም ክሳይካ፣ ኣነ እንታይ እየ ዝብል ዘለኹ፣ ንዓና ንኤርትራውያን ጠርናፊ ኢና ስኢንና ዘለና እምበር፣ እቲ ኣብ ዓድና ዝወርድ ዘሎ ደራዕ ኣብ ህዝብና፣ እቲ መከራ፣ እቲ ስቓይ፣ እቲ ሞት ንፈልጦ ኢና። ንሕና ድማ ባዕልና ካብቲ ሞት ዝተንሳእና ኢና። ተንሲእና ኢና ኣብ ደገ ሓሳብና ንገልጽ ዘለና እምበር፣ ነቲ ሽግር ዘይንፈልጦ ኣይኮናን፣ ዘይርድኦ ኣይኮነን ህዝብና። ትማሊ ትማሊ ንግሆ ተወሪድካ፣ መሬትካ ከይውረር፣ መሬትካ ኣውሕስ ተባሂሉ ብሓደ ቃል ዝወፍር ህዝቢ እዩ ዘለና። ስለዚ ነዚ ኩነታት እዚ ዘይርድኦ ኣይኮነን። እቲ ዘሎ ሽግር ህዝብና ዘይፈልጦ ኣይኮነን። በዚ ክትስከፍ የብልካን። ይፈልጦ እዩ፣ ይርድኦ እዩ። ግን ድማ ጠርናፊ ኢና ንስእን ዘለና እየ ክብለካ ዝኽእል። ሕራይ፣ እዚ እዩ ዝነሩ እቲ ናተይ ሓሳብ ኣብሪሂሞ ሓወይ። ቴንክ ዩ። ንስኻ ድማ ቀጽሎ፣ ቀጽሎ። ኩሉ ግዜ ኣብ ጎድንኻ ኣለና። እቲ ሓሳብ ናትካ፣ እቲ ርእይቶ ናትካ፣ እቲ ናትካ ዕላማ ንሰምዖ ኣለና። ብዙሕ ደገፍቲ ተጥሪ ከም ዘለኻ፣ ብዙሕ ሰዓብቲ ትገብር ከም ዘለኻ ክትርድኦ ኣለካ። ስለዚ ንሎማዓንቲ እዚ እዩ ነሩ እቲ ሓሳበይ። ቴንክ ዩ ኣብሪሂሞ ሓወይ። God bless you። የቐንየለይ ክቡር ሓወይ። ሰላም፣ ሰላም ምሸት። እሺ፣ ቴንክ ዩ። የቐንየለይ። ቻው። ሰሚዕናዮ፣ ብጣዕሚ ጽቡቕ መግለጺ ሂቡ። ነዚ ኣነ እውን ሓንቲ ክውስኸሉ ኣይክእልን እየ። ብጣዕሚ፣ ብጣዕሚ ጽቡቕ መግለጺ ሂቡ። እሱ እዩ ክቡራት ኣሕዋትና፣ ናይ ብሓቂ ኣካይዳ ብርግጽ ሰብ ክፈልጦ ኣይክእልን እዩ። ብዙሕ ሰብ እዩ ኣንጻር እቲ ዝተፈላለዩ ውድባት ዛረብ ዘሎ። ብዙሕ ክሪቲክስ እዩ ንሕና ሰምዕ ዘለና። ስለዚ ከምቲ በልኩኹም ኣነ ሓድሽ ምንቅስቃስ ክፈጥር እየ። እሱ እንታይ እቲ ቀንዲ ዕላማ፣ ንሕና ብሓንሳብ ኮይና ቢዝነስ ኦፕሽንስ ክፈጥር፣ ብዘይ ፍልልይ ናይ ፖለቲካል ሓሳባት፣ ብዘይ ፍልልይ ናይ ዓሌት፣ ብዘይ ፍልልይ ናይ ኣውረጃ። በቃ እቲኦም ገንዘብ ዘለኩም ሃኣ ኣብቲ ደላይ ፍትሒ፣ ናይ ባሕቂ ፍትሒ ደልዩ ዘለኹም ሰባት ኣብኡ ኢንቨስት ክገብር ክእልኹም፣ ንሕና ቢዝነስ ኦፕሽንስ ንፈጥር። እቲ ገንዘብኩም ወሲድና ኣብ ጅቦና ሆና ነእትዎ፣ ንዓና ንመግቢ ስተ ሆና ንከትፍኦ። ንሕና በቲ ገንዘብ ጌርና ምዕባለና ከምጽእ፣ ቱካናት ከፍት፣ ገዛውቲ ሰርሕ፣ ገዛውቲ ገዝእ። ኣብኡ ሃኣ ንመና ክእትዎ? ነቶም ኤርትራውያን። በቃ ኤርትራ ንኤርትራውያን ኢና። ዱካን ክፈት ንኤርትራውያን። መን እቲ መራሒ? ኤርትራዊ። ገዛ ግዛእ፣ መን ገዛ? ኤርትራዊ። መን ኣብኡ ክነብር? ኤርትራውያን። ተረዲእኩም? ከምኡ ክሰርሕ ኣለዎ እቲ ናትና ሲስተም። ከምኡ ተሰሪሕና ገንዘብ ክሕዝና፣ ክድልድልና፣ ክብርትዕ ኢና። እቲ ሓሳብና ናትና እንታይ? ሕግን ፍትሕን ምምጻእ። ኣብዚ ኮይንካ ግን ሕግን ፍትሕን ከምፅእ ኣይክእልን እያ። እዚ ክርዳእኩም ኣለዎ። እዚኦም ኣብዚ መፂኦም ንዕኹም ልኹም ዘለዉ ንሕና ካብዚ ኮይንና ሕግን ፍትሕን ከምፅእ ክእልና ክኣምንዎም የብልኩምን። እቲኦም ልኹም ዘለዉ ገንዘብ ሃቡና ንዓና ዶኔሽን ከምዚ ክህብዎም የብልኩምን። እንታይ ይገብሮ ኣሎ እሱ እቲ ገንዘብ ወሲዱ? ኣበይ ኣለካ ጭብጢ? ናበይ እቲ ገንዘብ ከይድ ኣሎ? ከመይ ጌርካ ስኻ ፈልጦ? ካበይ ፈልጦ? ረዲኡካ? ናበይ እቲ ገንዘብ ከይድ ክፈልጥ ኣለካ። ስለዚ ሓደ ፕሮጀክት ኣሎ ተኮይኑ ሰብ ተይሉካ ኣብዚ ፕሮጀክት ኢንቨስት ግበር፣ ዳሕራይ እቲ ረብሓ ብሓንሳብ ክማቐሎ ኢና፣ ወይ እቲ ረብሓ ናብቲ ምዕባለ ናይቲ ሕብረተሰብ ኤርትራዊ ከይድ እዩ። ሽዑ እንታይ ገብር? ናብኡ ኢንቨስት ገብር። ናበይ እቲ ገንዘብ ከይድ ኣሎ ፈልጥ ኣለኻ። ግን ስኢካ ንሰብ ገንዘብ ህቦ ተኮይንካ ዶኔሽን እንታይ ይገብር እሱ ምስቲ ገንዘብ ኣይፈልጥን ተኮይንካስ እንታይ ህቦ ኣለካ እቲ ገንዘብ? ብዙሕ ገንዘብ ኣለካ ተኮይንካ ከይድካ ንሓደ ኣብ ፅርግያ ነብር ዘሎ ገንዘብ ዘይብሉ፣ ገዛ ዘይብሉ፣ ክዳን ዘይብሉ ንዑ ከይድካ ሃቦ እቲ ገንዘብ። ወይ ቤተክርስትያን ከይድካ ናብ ቤተክርስትያን ሃቦ እቲ ዶኔሽን። ተረዲኡካ? ንደንቢ ፍትሒ ኢልካ ገንዘብ ምእካብ የድልየካኒ። ገንዘብ ተኣኪብካ ናበይ እቲ ገንዘብ ከይድ ኣሎ ክፈልጥ ኣለካ። ብገንዘብ ኩሉ ሰብ መውት ኣሎ። ብገንዘብ ኢሉ እቲ ገንዘብ እቲ ሰብ ጠፋእ ኣሎ። ብገንዘብ ኢሉ እቲ ሰብ ሃገሩ ገዲፉ ናብ ስደት ከይድ ኣሎ። እዚ ክርዳኣና ኣለዎ፣ እዚ ክርዳኣኩም ኣለዎ ክቡራት ኣሕዋተይ። ስለዚ ኣነ ክፀርፈኩም ኣይደልን እየ። ንሕና ብሓንሳብ ኢና ንሰርሕ ኣብ መጨረሽታ። ግን ማለተይ እዚ ከይድ ዘሎ ኣካይዳ ንሕና ትርኢናዮ ብጣዕሚ ዝሕዝን ነገር እዩ። ረዲእኩም? ስለዚ ንሕና ክፍትና ኣለና። ሕጂ ሃ ከም ውላድ ዲያስፖራ ኣነ ክፍትና ኣለኒ፣ ናተይ ሓሳባት ክገልፀልኩም፣ ናተይ ሓሳባት እሱ እዩ። ነዚ ኮሙኒዝም ስርዓት ኣብ ኤርትራ ዘሎ ጥራሕ ብካፒታሊዝም ወይ ብዴሞክራሲ ጌርካ ከውድኦ። እሱ እዩ እቲ ቀንዲ ሕጂ መፅእ ዘሎ መገዲ። ስለዚ ኣብ ቀጻሊ ብሓንሳብ ንጽናሕ። ኣነ ንሎማዓንቲ ኣኽለኒ እዚኦም።